ከመይ ተምስዩ ዝኸበርኩም ተዓዘብትና፣ ሎሚ ምሸት ዝተዳለወ ዜና ውሽጢ ሃገርን ወጻእን እንሆ። ፈለማ ቀንዲ ነጥብታቱ። ማሕበር ቤተ መጽሓፍትን ሓበሬታን ኤርትራ ራብዓይ ጉባኤኡ ኣቃኒዖም። ቤት ትምህርቲ ሕርሻን ቴክኒክን ሓጋዝ 128 ተምሃሮ ኣመሪቓ። ኣብ ንኡስ ዞባ ድባርዋ ንኣርባሕቲ ንህቢ ስልጠና ተዋሂቡ። መራሕቲ ኣሜሪካን ሰሜን ኮርያን ርክብ ንምክያድ ሲንጋፖር ኣትዮም። ፕሬዚደንት ሓሰን ሩሓኒ፣ ሩስያ ስምምዕ ኒውክሌሳዊ መደባት ኢራን ንምውሓስ ትገብሮ ዘላ ኣበርክቶ ሞጒሱ። ቻይና ንገባቲ ንግዳዊ ፖሊሲታት ከም እትቃወም ፕሬዚደንት ፒንግ ገሊጹ። ካብ ዝምስረት 18 ዓመታት ኣቑጺሩ ዘሎ ማሕበር ቤተ መጽሓፍትን ሓበሬታን ኤርትራ ትማሊ ቀዳም ራብዓይ ጉባኤኡ ኣቃኒዑ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ገረመስቀል ገረዝጊሄር ከንብቦ እዩ። ማሕበር ቤተ መጽሓፍትን ሓበሬታን ኤርትራ ብ9 ሰነ ኣብ ኣስመራ ራብዓይ ጉባኤኡ ኣቃኒዑ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ኣብ ዘስምዖ መኽፈቲ ቃል፣ እቲ ማሕበር ኣብ ምንዳፍ ፖሊስን መምርሕን ኣብያተ መጽሓፍቲ፣ ንኹነታተን ዝድህስስ መጽናዕቲ ኣብ ምክያድ፣ ሞያዊ ስልጠና ኣብ ምሃብ፣ ዲጂታላዊ ቤት ንባብ ኣብ ምትእትታው፣ ኮማዊ ኣብያተ ንባብ ኣብ ምስሳን፣ ከምኡውን ነቲ ዓውዲ ዝምልከት ትምህርቲ ብደረጃ ዲግሪ ኣብ ምጅማር ዓብዪ ኣስተዋጽኦ ከም ዝገበረ ገሊጹ። ኣብ ከምዚ ኣጋጣሚ ማሕበር ካብ ዝገበሮም ዓበይቲ ኣስተዋጽኦታት ምጥቃስ ግቡእ እዩ። ምስ ሚኒስትሪ ትምህርቲ ብምትሕባር ኣብ ምንዳፍ ፖሊስን መምርሕን ኣብያተ መጻሕፍቲ፣ ኣብያተ ትምህርቲ፣ ንሓፈሻዊ ኩነታት ኣብያተ ትምህርቲ፣ ኣብያተ ንባብ ዝድህስስ መጽናዕቲ ኣብ ምክያድ፣ ሞያዊ ስልጠና ኣብ ምሃብን ምትእትታው ዲጂታላዊ ላይብረሪ፣ ኣብ ምጅማር ስልጠና ኣብዚ ዓውዲ እዚ ብደረጃ ዲግሪ፣ ኣብ ምስሳን ኮማውን ህዝባውያን ኣብያተ ንባብ ዓቢ ግደ ተጻዊቱ እዩ። ኣብ ኣብያተ ንባብ ዘሎ ሕጽረት መጻሕፍትን ኮምፒውተራትን ንምቅላል፣ ምስ ሚኒስትሪ ትምህርትን ካልኦት መሻርኽትን ብምትሕባር፣ ኣብ ደገ ካብ ዝቕመጡ ኤርትራውያንን ከምኡውን ወጻእተኛታት መሻርኽትን ከም በዓል ቡክ ኤይድ፣ ማሕበር ዴንማርክ ኤርትራውያን በብእዋኑ መጻሕፍትን ኮምፒውተራትን እናምጽአ ሕጽረታት ንዘለወን ኣብያተ ንባብ ክዕድል ጸኒሑ። ልዕሊ ኩሉ በብእዋኑ በዚ ሞያ ክምረቑ ዝጸንሑ ሓደስቲ መንእሰያት ብምምልማሉ ማሕበር ከም ዝስስን ገይሩ። ፕረዚደንት ማሕበር ቤተ መጻሕፍትን ሓበሬታን ኤርትራ ወይዘሮ ኣዜብ ተወልደ ብግደኣ፣ ማሕበር ምስ ኩሉ ብድሆታቱ ኣብ ምስፋሕ ኣብያተ ንባብ፣ ምስሳን ሞያውያን ኣብያተ ንባብ፣ ምዝርጋሕ መጻሕፍቲ፣ ምስናድ ኣገደስቲ ጽሑፋትን ምኹስኳስ ባህሊ ንባብን ኣተኲሩ ከም ዝነጥፍ ጠቒሳ፣ መንእሰያት ኣብቲ ዓውዲ ኣሕዲሮሞ ዘለዉ ግዳሰ ፍናን ዘበርኽ ምዃኑ ኣብሪሃ። ማሕበር ንሞያን ሞየኛታትን ክጣበቕ ወይ ኣብ ባይታ ስራሕ ዘጓነፎም ጸገማትን ሞየኛታት ኣብ ትግባረ ስራሕ ካብኦም ዝሕተት ዘበለ ሞያዊ ዲሲፕሊንን ተልእኾን ይፍጽሙ ምህላዎም ክከታተልን ወዘተ ዘይኮነስ፣ ኣድላይነት ሞያ ላይብረሪ ሳይንስን ምሕደራ መዛግብትን ኣርካይቭስን ብደረጃ ሃገር ንቕሓት ንምፍጣርን ሞየኛታትን ንምዕባል እዩ ነይሩ። ኣብቲ ጉባኤ ሓፈሻዊ ጸብጻብ ማሕበር፣ ጸብጻብ ፋይናንሳዊ ምንቅስቓስ፣ ኦዲት፣ ጸብጻብ ንጥፈታት ማሕበር ኣብ ዞባታት፣ ምምራጽ ንምምሕያሽ ቅዋም ማሕበር እትከታተል ኮሚቴ፣ ከምኡውን መግለጺ ኣብ ባህላዊ ውርሻን ሕጋዊ መዳይን ክቐርብ እንከሎ፣ ኣብ መወዳእታ ንማሕበር እተመሓድር 13 ዝኣባላታ ፈጻሚት ኮሚቴ ተመሪጻ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ኣብ ዘስምዖ መዕጸዊ ቃል፣ ማሕበር ቤተ መጻሕፍትን ሓበሬታን ኤርትራ መረዳእታ ሕብረተሰብ ኣብ ኣገዳስነት ኣብያተ ንባብን ዕቃበ ሰነዳትን ክብ ኣብ ምባል ዘተባብዕ ዕማም የሰላስል ከም ዘሎ ጠቒሱ፣ መንእሰያት ብሓፈሻ ምስቲ ዓውዲ ዝተኣሳሰር ትምህርቲ ዝቐሰሙ ድማ ብፍላይ ኣበርክቶኦም ከዕዝዙ ዘለዎ ጽኑዕ እምነት ገሊጹ። መረዳእታ ኣብቲ ሕብረተሰብ ብዛዕባ ቤተ መጻሕፍቲ ይኹን ብዛዕባ ሓበሬታ፣ ብዛዕባ ምዕቃብ ሰነዳት ካብ ግዜ ናብ ግዜ ክብ እናበለ ምምጽኡ፣ ጌና ዘዕግብ ኣይኹን እምበር፣ እዚ ናይ ምንባብ ባህሊ እውን ብተዛማዲ ሳላ እቲ ኩሉ ዝተኻየደ ጻዕሪ ብኹሉ ኩሉ ማለት እዩ ተመሓይሹ ምህላዉ፣ እዚ ብዙሕ ነገር ክንርኢ ከለና፣ ካብቲ ቅድም ዝነበርናዮ ኣጸቢቕና ንቕድሚት ሰጒምና ከም ዘለና፣ ስለዚ ዘተባብዕ ኩነታት ከም ዘሎ ክንግምግም ንኽእል። ማሕበር ቤተ መጻሕፍትን ሓበሬታን ኤርትራ ኣብ ወርሒ ለካቲት 2000 ዓመተ ምህረት ዝተመስረተ ማሕበር እዩ። ኣብ 1999 ኣገልግሎት ዝጀመረት ቤት ትምህርቲ ሕርሻን ቴክኒክን ሓጋዝ ብዝተፈላለየ ዓውድታት ከተሰልጥኖም ዝጸንሐት 128 ተምሃሮ ኣመሪቓ። ወኪል ኤሪና ሰመረ ኢዮብ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ቤት ትምህርቲ ሕርሻን ቴክኒክን ሓጋዝ ብኣርባዕተ ዓውድታት ን2 ዓመት ዘምሃረቶም 128 ተምሃሮ ብ7 ሰነ ብሰርቲፊኬት ኣመሪቓ። 65 ደቂ ኣንስትዮ ዝርከብኦም ተመረቕቲ፣ 22 ብኣግሮ ሜካኒክ፣ 37 ብስነ እንስሳ፣ 37 ብስነ ኣትክልቲ፣ 32 ድማ ብስነ ምዕቃብ ሓመድን ማይን ልምዓት መስኖን ዝተምሃሩ እዮም። ኣብቲ ስነ ስርዓት ምምራቕ ሓላፊ እታ ቤት ትምህርቲ ሓው ኢሳያስ ጸጋይ ኣብ ዘስምዖ ቃል፣ ተምሃሮ ስነ ምግባርን ዘተኣማምን ፍልጠትን ዓጢቖም ንኽወጹ ሓያል ጻዕሪ ከም ዝካየድ ጠቒሱ፣ ተመረቕቲ ብልዑል ተገዳስነት ትምህርቶም ብግቡእ ከም እተኸታተሉ ሓቢሩ። ቀንዲ ኣተኩሮ ቤት ትምህርትና ናብ ኣግሮ መካኒክ፣ ስነ እንስሳ፣ ስነ ኣትክልቲ፣ ስነ ሓመድን ማይን ስለ ዝኾነ፣ በቶም እተጥርዮም ዜጋታት ድማ ብሕርሻ ሓድሽ ቴክኖሎጂ እናተጠቕሙ ልምዓት ሃገርን ውሕስነት መግቢ ህዝብናን ንምርግጋጽ፣ ዕዳጋታት ንምርግጋእ ኣብ ልምዓትን ዕቤት ሃገርን ብግቡእ ትሳተፍ ኣላ። ሃገርና ብምድረ በዳን ሓውሲ ምድረ በዳን ተኸቢባ ስለ ዘላ፣ ተደራቢ ብድሆታት ኣለና። ስለ ዝኾነ፣ ተምሃሮና ኣብ ኣተሓሕዛ እንስሳን ኣትክልትን፣ ልምዓት ሃገርን ብጽቡቕ ምሕደራ ማይ ብብዝሒ ምፍራይ፣ ኣብ ክንክን ሓመድን ጽቡቕ ክዋስኡ ትጽቢት ይግበረሎም። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ብወገኑ፣ ቤት ትምህርቲ ሕርሻን ቴክኒክን ሓጋዝ ኣብ ምዕባል ዓቕሚ ሰብ ንእትገብሮ ዘላ ኣበርክቶ ብምምጓስ፣ ተመረቕቲ ንዝቐሰምዎ ትምህርቲ ብስራሕ ብምምዕባል መጻኢኦም ከውሕሱን ኣብ ዝካየድ ልምዓታዊ መደባት ተርኦም ከበርክቱን ዘለዎ ጽኑዕ እምነት ገሊጹ። ቤት ትምህርቲ ቴክኒክን ሕርሻን ሓጋዝ ኣብ ኤርትራ ሃገርና ጥራሕ ዘይኮነ፣ ኣብ ከባቢና ብኣብነት ክትጥቀስ እትኽእል ቤት ትምህርቲ እያ እንተተባህለ ምግናን ኣይኮነን። ተምሃሮ ትምህርቶም ብግቡእ ከካይዱ ምእንቲ ቀትርን ለይትን ከይሰልከዩ ዝጸዓቱ፣ እዚ ናይ ሎሚ ዓወት ብሳላኹም እዩ እሞ ክብርን ሞገስን ንዓታትኩም። ሎሚ ዓመት ንመበል 18 ግዜኣ ተመርቕ ዘላ ቤት ትምህርቲ ሕርሻን ቴክኒክን ሓጋዝ ዛጊት 873 ደቂ ኣንስትዮ ዝርከብኦም 2417 ተምሃሮ ብዝተፈላለየ ዓውደ ሞያታት ከም ዘመረቐት ሰነዳታ የመልክት። ኣብ ንኡስ ዞባ ዓዲ ቀይሕ ንብልጫን ኣጠቓቕማን ባህርያዊ ድኹዒ ከምኡውን ኣበርክቶ ኣብ ምስሳን እቶታውነትን ዝምልከት ብግብርን ክልሰ ሓሳብን ዝተሰነየ ስልጠና ንኣብነታውያን ሓረስቶት ተዋሂቡ። እቲ ስልጠና ብቐንዱ ባህርያዊ ድኹዒ ንምድላው ኣብ ዘድሊ ቀረባትን ኣገባብ ኣመሰራርሕኡን ዘተኮረ ኮይኑ፣ ሓረስቶት ረብሓታቱ ተገንዚቦም ዝያዳ ኣተኩሮ ሂቦም ከዘውትርዎ ዝዓለመ እዩ። ኣብቲ ንኡስ ዞባ ክኢላ ምዕቃብ ማይን ሓመድን ልምዓት መስኖን ኣቶ ሙልጌታ ፍትዊ ኣብ ዝሃቦ መብርሂ፣ ባህርያዊ ድኹዒ ንፍርያምነት መሬት ኮነ ምህርቲ ካብ ዘበናዊ ድኹዒ ዝያዳ ብልጫ ከም ዘለዎ ብምሕባር፣ ብቐሊሉ ካብ ቀልቀል እንስሳታትን ጓሓፍን ክዳሎ ዝኽእል ብምዃኑ፣ ሓረስቶት ቀዳማይ ምርጫኦም ክገብርዎ ተላብዩ። ዘበናዊ ድኹዒ ካብቲ ጥቕሙ ጎድናዊ ሳዕቤናቱ ከም ዝዓቢ ብምሕባር ድማ፣ ሓረስቶት ሜላታት ምድላው ባህርያዊ ድኹዒ ብዝግባእ ንኽፈልጡ እቲ ጻዕሪ ቀጻሊ ከም ዝኾነ ኣብሪሁ። ሰልጠንቲ ኣብ ዝሃብዎ ርእይቶ፣ ብክኢላታት ሕርሻ ዝወሃቦም ምኽርን ስልጠናን ንተመክሮኦም ዘህብትም ኣብ ርእሲ ምዃኑ፣ ኣብ ሕርሻዊ ንጥፈታቶም እውን ዓቢ ረብሓ ዘለዎ ስለ ዝኾነ፣ ብግብሪ ክሰርሕሉ ምዃኖም ኣረጋጊጾም። ኣብ ንኡስ ዞባ ድባርዋ ኣፍልጦ ኣባላት ማሕበር ኣርባሕቲ ንህቢ ብምዕባይ ዘሰላስልዎ ንጥፈታት ንምምዕባል ዝዓለመ ስልጠና ብ6 ሰነ ተዋሂቡ። እቲ ብክኢላታት ዝተዋህበን ብግብሪ ዝተሰነየን ስልጠና ኣብ ዓይነታት ቆፎታትን ፍልልያቱን፣ ኣጠቓቕማን ረብሓን ዘመናዊ ቆፎን ጋብላዊ ቆፎን ብመንጽር ግዜን ኣከባብን፣ ከምኡውን ክንክን ንህቢ መዓርን ስምዕን ዘተኮረ እዩ። ኣቦ ወንበር ማሕበር ኣቶ ሰሎሞን ርእሶም ኣብ ዘስምዖ ቃል፣ ኣፍልጦ ኣባላት ክብ ንምባል ዝውደብ ስልጠናታትን ኣስተምህሮታትን ኣብ ምኽዕባት እቶታውነት ዘለዎ ተራ ቀሊል ከም ዘይኮነ ብምጥቃስ፣ ንዝያዳ ኣድማዕነት ገና በብውልቂ ዝነጥፉ ዘለዉ ኣርባሕቲ ንህቢ ኣብ ማሕበር ክጥርነፉ ተላብዮም። ተሳተፍቲ ብወገኖም ከምዚ ዝበለ ስልጠናታት በብደረጅኡ ክቕጽል ብምልባው፣ ቀረባት ናውቲ ቆፎ ክማልኣሎም ሓቲቶም። ኣብ ወርሒ ለካቲት 2018 ዝተመስረተ ማሕበር ኣርባሕቲ ንህቢ ንኡስ ዞባ ድባርዋ ኣብዚ እዋን እዚ 81 ኣባላት ኣለዎ። ዝኸበርኩም ተዓዘብትና፣ ቀጺሉ ዝቐርብ ኣህጉራዊ ዜና እዩ። ምክትታልኩም ትቅጽሉ ደጊምና ብኽብሪ ንዕድም። መራሕቲ ኣሜሪካን ሰሜን ኮርያን ነቲ ዝመጽእ ሰሉስ 12 ሰነ ቆጸራ ተታሒዙሉ ዘሎ ታሪኻዊ ርክብ ንምክያድ ሎሚ 10 ሰነ ሲንጋፖር ከም ተኣተዉ ማዕከናት ዜና ኣቃሊሐን። ምእታው ክልቲኦም መራሕቲ እቲ ርክብ ኣብ እዋኑ ክካየድ ምዃኑ ከም ዘነጽር ሓያሎ ተንተንቲ ገሊጾም። ኣቐዲሙ ናብቲ ሃገር ዝኣተወ ፕረዚደንት ሰሜን ኮርያ ኪም ዮንግ ኡን ምስ ቀዳማይ ሚኒስተር ሲንጋፖር ሊ ሕሴን ሉንግ ተራኺቡ ከም ዝዘተየ ተፈሊጡ። ገለ ሰዓታት ድሕሪ ፕረዚደንት ሰሜን ኮርያ ኪም ዮንግ ኡን ዝኣተወ ፕረዚደንት ትራምፕ እውን ጽባሕ 11 ሰነ ምስ ቀዳማይ ሚኒስተር ሉንግ ተመሳሳሊ ርክብ ከካይድ መደብ ኣሎ። ታሪኻዊ ርክብ ፕረዚደንታት ትራምፕን ኡንን ውጽኢቱ ብዘየገድስ ዓብዪ ፖለቲካዊ ኣገዳስነትን ሚዛንን ከም ዘለዎ እዮም ተንተንቲ ዝገልጹ። እቲ ርክብ ቅልውላው ሓውሲ ደሴት ኮርያ ኣብ ምህዳእ እወታዊ ተራ ክጻወት ትጽቢት ይግበር። ፕረዚደንት ሓሰን ሮሓኒ ስምምዕ ኒውክሌሳዊ መደባት ኢራን ንምውሓስ ሩስያ እትገብሮ ንዘላ ኣበርክቶ ሞጒሱ። ፕረዚደንት ሮሓኒ ነዚ ዝሓበረ ጎኒ ጎኒ እቲ ኣብ ቻይና ዝተቓንዐ ዓመታዊ ዋዕላ መራሕቲ ኣባል ሃገራት ውድብ ምትሕብባር ሻንጋይ ብ9 ሰነ ምስ ፕረዚደንት ቭላድሚር ፑቲን ናብ ዘካየዶ ርክብ እዩ። መንግስቲ ሩስያ ምምሕዳር ፕረዚደንት ዶናልድ ትራምፕ ካብቲ ስምምዕ ብምንስሓቡ ንዘርኣዮ ተቓውሞ ብኣድናቖት ዝገለጸ ፕረዚደንት ሮሓኒ ንቐጻልነት ስምምዕ ጻዕሩ ክሕይል ጸዊዑ። ኣብቲ ኒውክሌሳዊ መደባት ኢራን ብዝምልከት ኣብ 2015 ዝተበጽሐ ኣህጉራዊ ውዕል ዝፈረመት ሩስያ ክኽበር ክትጽውዕ ምጽንሓ ዝፍለጥ እዩ። ይኹን እምበር ኣሜሪካ ካብቲ ስምምዕ ምስሓባን ኣብ ልዕሊ ኢራን እተጽድቖ ዘላ ሓደስቲ እገዳታትን ነቲ ውዕል ኣብ ሓደጋ ከእትዎ ከም ዝኽእል ተንተንቲ ስግኣቶም ይገልጹ። ብስጉምትታት ኣሜሪካ ዝተቖጥዐት ኢራን ነክያቶ ዝነበረት መጠን ምምዕባል ዩራኒየም ከተዕብዮ ምዃና እያ ተጠንቅቕ ዘላ። እቲ ስምምዕ ኢራን ኒውክሌሳዊ ንጥፈታታ ክተጉድሎ ኣብ ልዕሊኣ ዝጸንዐ እገዳ ድማ ክለዓል ዝብል ነጥብታት ይርከቦ። ሃገሩ ንሓጺር ዝጠመተን ገባትን ንግዳዊ ፖሊሲታት ብትሪ ከም እትቃወም ፕረዚደንት ቻይና ሺ ጂንፒንግ ብ10 ሰነ ኣብ ዝሃቦ መግለጺ ኣፍሊጡ። ፕረዚደንት ፒንግ ዝጠቐሳ ሃገር እኳ እንተዘየላ፣ መግለጺኡ ንንግዳዊ ፖሊሲታት ምምሕዳር ፕረዚደንት ትራምፕ ዘነጻጸረ ምዃኑ ተዓዘብቲ ይእምቱ። ሃገራት ብሕጋጋት ዓለማዊ ንግዲ ክቕየዳ ከም ዝግባእ ዝጠቐሰ ፕረዚደንት ቻይና፣ ኣብ ገለ ሃገራት ዘሎ ንግዳዊ ኣካይዳ ግን ንዓለማዊ ንግዳዊ ስርዓት ኣብ ሓደጋ ዘእቱ ምዃኑ ገሊጹ። ኣሜሪካ ክትክተሎ ጀሚራ ዘላ ንግዳዊ ፖሊሲታት ካብ ሓያሎ ሃገራት ተቓውሞ ይገጥሞ ከም ዘሎ ዝጠቕሱ ጸብጻባት፣ ብሰንኩ ምስተን ሃገራት ዝጸንሓ ዝምድና ብኣሉታ ይጽሎ ከም ዘሎ የረድኡ። ምምሕዳር ትራምፕ ኣብ እታው ሓጺንን ኣሉሚኒየምን ዝወሰኖ ወሰኽ ቀረጽ ድሮ ምስ መሻርኽቲ ኣሜሪካ ንግዳዊ ምፍሕፋሕ ፈጢሩ ከም ዘሎ ዝፍለጥ እዩ። ዜና ውሽጢ ሃገርን ወጻእን ዛዚምና ኣለና። ዝኸበርኩም ተዓዘብትና፣ ደሓን ሕደሩ።